سلام كما تكونوا كبرات هذا اليوتيوب شانلنا نو يوتيوب شانلنا نكو عبد السلام زاهون نلوم دما خمي غيرنا ويندو 10 وي دما ويندو 11 كم تسانكرينا انا بزي ويندو 11 كم تسانكريكم ويندو 10 كتصانت دولي تهونكم بتمساسال ميلا هم صحان سلازكال مكتتال توليهم معناتي ويندو 11 وي دما ويندو 10 نمصان ناي ويندو 11 وي دما ويندو 10 اي اس او ايمج داونلود كنغبر لنا داونلود غورو دما كاو جيت انت بي سي دات كوم تتهون يمرص مخنياتو برودكت نايتي اوبريتنج سيستم ون مسو انتجريت غيرو مسلز هونو معناتي سو مجمريا كابيت intpc.com ويندوز 11 برو داونلود كنقبرنا مالتي زي داونلود جرام مستعرسه تا كنقورا لنا مالتي نا فلاش بوت كنقورا لنا مالتي نا فلاش بوت المغبر هذا انتاي لنا تا فلاش بعلا شو منتجون دعلي انزو خانت كتكون لوا مهنيات 5.6 جي بي سلا زغونه سيت اب لازم مينيمم شو منت جي بي ستورج زلو فلاش لنا قال دما ريفوز بهال سوفت وير ون اللي انا ريفوز بهال سوفت وير نشتن سوفت وير انا كلتا ميجا بايت وي 3 ميجا بايت يتملل داونلود نجبرما باغيرنا كميجرنا بوت كام نجبرو ماشي مالتي ريفوز مجمرا داونلود كنجبر هذا 4 ميجا بايت يبللو بطعم شي سوفت وير ግን ዝደለኹ ዓይነት ኦፕሬቲንግ ሲስተም ቡት መግበር ትጠቅም እያ ማለት እዩ ስለዚ ታሪፉ ዳውንሎድ ዝገርናያ ክንከፍታ ማለት እዩ ስለዚ ፍላሽ አይውን እቲ የለኹ ናብታ ፍላሽ ቡት ገወሮ ስለ ዝኾንኩት ኦፕሬቲንግ ሲስተም እዚ ሪፉዝ ክኸፍት ስለዚ ታ ፍላሽ 16 ጂቢ እያ ባዕሎም ቢዋ እኒሄ ኦፕሬቲንግ ሲስተም ክመርፀሉ ማለት እዩ ቡት ዝገበሮ ኦፕሬቲንግ ሲስተም መመረፅታት እኒሄዎ እዚ ዳውንሎድ ዝገበርክዎም ዊንዶው 10 2023 ዊንዶው 10 ናይ 2011 ዊንዶው 11 ናይ ፓሮት ኦፕሬቲንግ ሲስተማት መመረፅታት ስለ ዘለውኒ እዚ ኣየነ ኢኻ ቡት ክትገብር ትደሊ ይብለላ ሎሚ ዊንዶው 11 ፕሮ ስለ ዝደለኹ ንሳኽ መረፅ ማለት እዩ ካሊእ ክነስተኻኽሎ ዝግባእ ድማ እንታይ እኒሄ ኣብዚ እታ ፓርቲሽን ስኬም ትብልና ጂፒቲ እና ኤምቢአር ዝብል መማረፅ ኣለዋ ስለዚ እታ ኮምፒውተር ክትፀዕና ትደሊ ጂፒቲ ድያ ወይ ኤምቢአር ዝብል ወሳኒ ነገር ስለ ዝኾነ መጀመርያ እዚኣ ቸክ ክንገብር ኣለና ማለት እዩ እዚኣ ከመይ ቸክ ከም ንገብራ ድማ ክንርኢና ማለት እዩ ኣብዚ ታሕቲ ዘለና ዊንዶው ኣይከን ራይት ክሊክ ጌርና ዲስክ ማናጅመንት ዝብል ንኣቱ ማለት እዩ ሕጂ ኣብዚ ዲስክ ዜሮ ዝብል ራይት ክሊክ ጌርና ፕሮፐርቲስ ዝብል ንኣቱ ኣብዘን ላዕሊ ዘለዋ መማረፅቲ ናብ ቮሊዩምስ ዝብል ነቕይራ እሞ ኣብዚ ፓርቲሽን ስታይል ዝብል ኤምቢአር ኢሉ እኒሄ ማለት እዩ እንድሕር ጂፒቲ ኮይና ድማ ፓርቲሽን ስታይል ኣብዚ ጂፒቲ ክብል ማለት እዩ ስለዚ ናተይ ኤምቢአር ስለ ዝኾነ ኤምቢአር ክመርፅ ኣለና ኣብዚ ማለት እዩ እቶም ዝተረፉ ዘለዉ መማረፅታት ባይ ዲፎልት ኣብ ዘለዎ ኮይኖም ስታርት ተበልኩሞ ምንም ፀገም የብሉን ኦኬ ንብሎ ኣብዚ ኣብዚ ዋርኒንግ ይበና ኣለታ ይብል ኦል ዳታ ኦን ዲቫይስ ኒው ቮሊዩም ዊል ቢ ዲስትሮይድ ይብለሎ ኣብቲ ፍላሽ ዘለዉ ፋይላት ፎርማት ክግበሩ ስለ ዝኾኑ ርግፀኛ ዲኻ ቀፅል ይብለሎ ስለዚ ናይ ፍላሽ ፋይላት ኣብ ካሊእ ሓሊፉ ክፀንሕ ኣለዎ ማለት እዩ እዚ ቡት ምግባር ጀሚሩ ኣለና ኣብቲ ዩኤስቢ ፍላሽ ስለዚ ቡት ገይሩ ወዲኡ ኣላ ሕዚ ንምፅዓን እንታይ ክንገብር ኣለና ኮምፒተርና ሪስታርት ክንገብራ መጀመርያ ካብኡ ናይ ቡት ኦፕሽንስ መማረፂ ንጥውቕ ማለት እዩ ናይ ቡት ኦፕሽንስ መማረፂ ከከም ላፕቶፕ ይፈላለዩ ናይ ዴል ተኮይኑ ናይ ኤችፒ ተኮይኑ ወይ ናይ ካልኦት ዓይነት ፒሲታት እንድሕር ኮይኑ ዝተፈላለዩ ስለ ዝኾነ ናይ ኮምፒተርካ ቡት ኦፕሽን ምፍላጥ የድሊ ማለት እዩ ናይ መብዛሕትኡ ኤፍ9 ኦፍቲ የሉ ወይ ድማ ኤፍ2 እዩ ስለዚ ናተይ ኤሌኖቮ ኤፍ2 ስለ ዝኾነ ሪስታርት ገይረ ኤፍ2 ክጥውቕ እየ ማለት እዩ ስለዚ ኣብዚ እታ ዩኤስቢ ክንመርፅ ኣለና ዩኤስቢ ኤችዲዲ ትብልኒያ ንኣ ክንመርፅ ኣለና ናፍታ ቡት ዝኾነት ፍላሽ ንኽኣቱ ማለት እዩ ኔክስት ንብሎ እዚ ካብኡ ኢንስታል ናው ትብልኒያ ኣክሰፕት ንብሎ ላይሰንስ ኣግሪመንት እዩ እዚ ኣብዚ ክልተ መማረፂ ሂብና ኣሎ ዊች ታይፕ ኦፍ ኢንስታሌሽን ዱ ዩ ዋንት ይብል ኣሎ ኣፕግሬድ እና ካስተም ዝብል እኒሄዎ ኣፕግሬድ ማለት ሓደ ዝነበረካ ዊንዶው ንሱ ከይጠፍአ ኣብ ልዕሊኡ ካሊእ ዊንዶው መውሳኽ ማለት እዩ እቶም ዝነበሩ ፋይላት ከይጠፍኡ ኣብ ዘለዎ ካሊእ ዊንዶው መውሳኽ ማለት እዩ ካስተም ኢንስታል ተኮይኑ ድማ ናይ ሲ ድራይቭ እቶም ፋይላት እቶም ሴቲንግ እቶም ኣፕሊኬሽናት ዝነበሩኻ ጠፊኦም ከም ብሓድሽ ኢንስታል ምግባር ማለት እዩ ካስተም ኢንስታል ተኮይኑ እዚ ካስተም ኢንስታል ክንገብር ከለና ግን ኣብ ሲ ወይ ድማ ፍታ ኢንስታል ንገብረላ ድራይቭ ዝነበሩ ፋይላት ጥራሕ እዩ ፎርማት ዝገብር እምበይ ካሊእ ዲስክ ወይ ድማ ካሊእ ድራይቭ ዘሎ ፋይል ግን ስቲል ኣይጠፍእን ማለት እዩ ስለዚ ካስተም ኢንስታል ክብሎ ምክንያቱ ነቲ ሲ ድራይቭ ፎርማት ብምግባር ኢንስታል ገብሮ ስለ ዝደሊ ኣብ ሲ ድራይቭ ክብሎ ማለት እዩ ስለዚ ኣብዚ ፓርቲሽን 1 ሳብ ፓርቲሽን 4 ኢሎም ፅይዎ ኣሎ ፓርቲሽን 1 ናቱ 3 ሜጋባይት ስቶሬጅ ዘለዎ ምንም ኢንስታል ከገብሩና ዝኽእል ኣይኮኑን ተን ትክክለኛ ኢንስታል ክንገብረለን ንኽእል ድራይቫት ግን ፓርቲሽን 3 እና ፓርቲሽን 4 እየን ካብ ክልቲአን ኣየናኣ እየታ ኢንስታል ገብረ ዘላ ዝደሊ ኣየናኣ ከ እታ ፋይላተይ ሒዛ ዘላ ትብል መማረፂ ምፍላጥ ኣገዳሲ እዩ ማለት እዩ ስለዚ ኣነ ፓርቲሽን 4 ክጠፍኡ ዘይደልዮም ፋይላተይ ዝሓዘት እንድሕር ኮይና እሞ ፓርቲሽን 3 ግን ፎርማት ገይረ ኣብ ፓርቲሽን 3 ኢንስታል ገብሮ እንድሕር ደልየ ፓርቲሽን 3 ዝብል
سليت غيره فورمات يبلو كاو نيكست يبلو مالتي اندحر تابيسي ملو بملو سي يكون دي يكون درايفا ملو بملو اندحر فورمات غيركم كتصنوا دليهم كن كلاتهم سليكت نغيركم ديليت غيركم دحر نيو فاليوم كرييت غيركم كتقصوا عليهم لذا حزي كصعين كله انا وحي غزي هوسد يحدي سبب ساعات زلخايا كانتري مرص بل ያው የሆነ የስ ናልኩም ተጽልቶ ለሆነ ወይ ድማ ቼንጅ ትገብርዎ ተለሆነ ኪቦርድ ለለሁም ትመርጹ ዋይፋይ እንደራለኩም ወይ ድማ ኢንተርኔት እንደራለኩም ኢንተርኔት ኮኔክት ገርኩም የማይክሮሶፍት አካውንት እንደራለኩም እሱ ኮኔክት ገርኩም ተጽልቶ ለሆነ ወይ ድማ አይ ዶንት ሃቭ ኢንተርኔት በማለት ነው ያታወቁም ተጽልቶ ለሆነ ማለት ማን ይተከተቀም ላዛ ፒሲ ዚያዝ ብል ሕተን ይዚ ወይ ድማ ሹምካ ተአቶ ማለት ያብዚ ፓስዋርድ አሁን ተአቶ ክልተ ጊዜ ስለዚህ ዊንዶው 11 ጽዕና ወዲና ለና ማለት እዩ ዊንዶው 11 ከምዚ ይመስል ካብ ዊንዶው 10 ዝፍለይ ያለው ሓደ ዓብይ ነጥቢ ግራፊክስ እዩ ከም ትሪእዎ ኣለኹም ኣብ ማክ ወይ ድማ ናብ ላይነክስ መሳሰል ግራፊክስ ሒዙ ዘሎ ማለት እዩ ስለዚ ናይ ሎምዓንቲ ቪድዮና ከምዚ ይመስል ነይሩ ቻናልና ሓደሽቲ ዝኾንኩም ሰብስክራይብ ላይክ ኮሜንት ምግባር ኣይትረስዑ ሰናይ ግዜ